ሰላም፣ ከመይ ጸኒሕኩም ክቡራት ሰማዕትና? ዕለታዊ ዜና ስፖርት እንሆ። ግጥም መድረኽ ፕሪምየር ሊግ ዓዲ እንግሊዝ ትማሊ ሰሉስ ምሸት ቶተንሃም ምስ ብራይተን ብዘካየድኦ ጸወታ ቀጺሉ ኣምስዩ። ሃሪ ኬን የጥቅዕ፣ ጋንትኡ ግን ካብ ማዕረ ውጽኢት ኣይደሓነትን። ኬን ንተኸታታሊ ሳልሳይ ዓመት ብብዝሒ ሸቶታት ንወርቂ ጫማ ፕሪምየር ሊግ ክዕወተሉ ኣብ ዝህቅን ዘሎ ግዜ፣ ትማሊ ኣብ መበል 48 ደቂቕ ኣብ ሰኪዐት ብራይተን መበል 26 ሸቶኡ ኣመዝጊቡ። ብድሕሪ እዚ ብራይተን ንስፓርስ ንክትመዓራረ 2 ደቃይቕ ጥራሕ እያ ተጸብያ፣ ብመንገዲ ፍጹም ቅላዕ ካብ ፓስካል ግሮስ ዝተረኽበት ሸቶ። ብራይተን ንተኸታታሊ ሽዱሽተ ግጥማት ብዘይ ዓወት እኳ እንተተጓዕዘት፣ ካብተን ንድሕሪት ዝምለሳ ጋንታታት ግን ናይ ሸሞንተ ጸብለልታ ነጥቢ ብምሓዝ ኣብ መበል 13 ተርታ ትርከብ። ቶተንሃም 68 ነጥቢ ብምውህላል ንቸልሲ ናይ 8 ነጥቢ ጋግ ብምንጻፍ ኣብ ራብዓይ ተርታ ተቐሚጣ ኣላ። ብዘይካዚ ትማሊ ምሸት መድረኽ ላሊጋ ስጳኛ ሰለስተ ጸወታታት ኣሰላሲሉ ነይሩ። ባርሴሎና ምስ ሰልታ ቪጎ ማዕረ ተፈላልያ። ቀዳም ናይ ኮፓ ዴል ሬይ ግጥም ምስ ሴቪያ ዝጽበያ ዘሎ መራሒት ዘላ ባርሴሎና ንወሰንቲ ተጻወትታ የዕሪፋ እያ ናብዚ ግጥም ኣምሪሓ። ቅድሚ ዕረፍቲ ባርሴሎና ካብ ደምበለ ከምኡውን ሰልታ ቪጎ ካብ ኦቶ ሓሓንቲ ሸቶታት ብምምዝጋብ ብማዕረ ንዕረፍቲ ወጻ። ድሕሪ ዕረፍቲ ባርሴሎና ቀዲማ ኣብ መበል 64 ደቂቕ ካብ ኣልካሰር ካልኣይቲ ሸቶ ወሰኸት። ላጎ ኣስፓስ ናይ ሰልታ ቪጎ ድማ ንጋንትኡ ነቲ ግጥም ተመዓራርያ ንክትወጽእ ሓንቲ ሸቶ ኣብ ሰኪዐት ባርሴሎና ኣቐመጠ። ኣብዚ ጸወታ ተጻዋታይ ባርሳ ሮቤርቶ ብቐይሕ ካርድ ካብ ሜዳ ክባረር ተራእዩ። ባርሴሎና ብ83 ነጥቢ ንኣትለቲኮ ማድሪድ ኣኸቲላ መሪሕነታ ክትዕቅብ እንከላ፣ ሰልታ ቪጎ ድማ ብ44 ነጥቢ ኣብ ታሽዓይ ደረጃ ትርከብ። ካልእ ግጥማት ናይ ላሊጋ ድማ ሴቪያ ምስ ደፕላ ኮሮና 0-0 ክትፈላለ እንከላ፣ ኣብ ሻድሻይ ደረጃ ዘላ ቪላሪያል ድማ ንሌጋነስ 2-1 ብዝኾነ ውጽኢት ዓወት ተጓናጺፋ። ሎሚ ምሸት ድማ ማንቸስተር ዩናይትድ ናብ ሜዳ ቦርንማውዝ ቪታሊቲ ስታድየም ተጓዒዛ እተካይዶ ግጥም ፕሪምየር ሊግ ክህሉ እዩ። ኣጥቃዓይ ማንቸስተር ሲቲ ሰርጂዮ ኣጉዌሮ ብሰንኪ ኣብ ብርኪ ዝተገብረሉ መጥባሕቲ ንሓደ ወርሒ ካብ ጸወታ ክርሕቕ ምዃኑ ቢቢሲ ኣፍሊጡ። እዚ ወዲ 29 ዓመት ንሓሙሽተ ሳምንታት በዚ ናይ ብርኪ መጉዳእቲ ክሳቐ ምጽንሑን ጋንትኡ ኣብ ናይ ምሕዋይ ኩነታት ይርከብ ኣለኹ፣ ቀልጢፈ ናብ ሜዳ ክምለስ ምሉእ ተስፋ ኣለኒ፣ ኣጉዌሮ ኣብ ትዊተር ዝጸሓፎ መልእኽቲ እዩ። ኣሰልጣኒ ሲቲ ጓርዲዮላ መዓስ ናብ ጸወታ ከም ዝምለስ ርግጸኛታት ኣይኮናን። 22 ሚያዝያ ኣንጻር ስዋን ሲቲ ኣብ እነካይዶ ግጥም ክህሉ ድዩ ኣይንፈልጥን። ተስፋ ንገብር ኣብዘን ናይ መወዳእታ ግጥማት ከርክብ፣ ብፍላይ ከኣ ንዋንጫ ዓለም ክብል ተዛሪቡ። ኣሰልጣኒ ማንቸስተር ዩናይትድ ጆዜ መሪኖ ንብራዚላዊ ናይ ማእከል ሜዳ ተጻዋታይ ፍረድ ካብ ሻክታር ዶነስክ ከሰጋግሮ ከም ዝደሊ ዘ ሚረር ሓቢራ። ብዘይካ ማንቸስተር ዩናይትድ፣ ሲቲ እውን ኣብ ልዕሊ እዚ ወዲ 24 ዓመት ተገዳስነት ኣሕዲራ ምህላዋ ይንገር። ሪያል ማድሪድ ንፈረንሳዊ ናይ ማንቸስተር ዩናይትድ ፖል ፖግባ ከተፈርም ከም እትደሊ ዘ ኤክስፕረስ ትገልጽ። እንተኾነ ፕረሲደንት ክለብ ሪያል ማድሪድ ፔሬዝ መሃይኡ እንተዘይቀኒሱ፣ ናብ ዋንጫ ዓለም ብሉጽ ብቕዓት እንተዘየንጸባሪቑን እቲ ናይ ምስግጋር መስርሕ ክውን ከም ዘይከውን ኣፍሊጡ። ማንቸስተር ሲቲ ንኣጥቃዓይ ፈረንሳዊት ክለብ ፓሪስ ሴንት ጀርሜን ዝኾነ ኬይላን ምባፐን ናይ ባየር ሙኒክ ወዲ 25 ዓመት ስጳኛዊ ዲያጎ ኣልካንታራን ዓይና ኣውዲቓትሎም ምህላዋ ስካይ ስፖርት ሓቢራ። ቦርሲያ ዶርትሙንድ ብልቓሕ ካብ ቸልሲ ዘሰጋገረቶ ባትሽዋይ ኣብ ዝመጽእ ናይ ክራማት መስርሕ ምስግጋር ብቐዋምነት ኣብ ሕቑፋ ከተእትዎ ከም ዝደለየት ኢቭኒንግ ስታንዳርድ ገሊጻ። ዝኸበርኩም ሰማዕትና፣ ዕለታዊ ዜና ስፖርት ኣብዚ ይፍጸም።